أزي كاب مدفيلو زمحلالة في زينة نتاني فلما عبيت نبتات نسمعكم قبائي أكايد زبل قجل حوحات الزرارابي متوعتا أبي أحمد من لا شيبهم حيلتات البرهان كارتم ولنمول تغطاتيرم زرزرم كنا سعبالكم هنا تختاتلنا قبائي أكايد زبل قجل حوحات الزرارابي متوعتا أبي أحمد من لا شيبهم نسمع بريتوريا تساو بين وسانتاتن تكباراتن دو كبلو يقبا سمع بريتوريا كابز فرم كل تعامت النفقن كوين ولا بوغن حوحاتنا تجراين اتسمع بقلطف نخفصام تسارحيو من تسلام كبهال تجراي كتشكمهم زي يقبا قفعتات تشكيمه ثاني حياه بوغن منقس إثيوبيا كفصامو زقبهم بفلاي نمثلن حلواتن تجراي زملكتو وسنتي تحسوتات تسمع ناي متتصام تكبار زي كونس تسمع زي لو قدات ببينا وسانه قبل على تجراي مسعنن مسرح سلام ابزغدو تكباراتن تصاميدو يركب حزب تجراي زاغيد استمرت منغستي كهلو يغبانيرم يخونبر منغست ኢትዮጵያ አባፈጻጽማ ስምምዕ ፕሪቶሪያ በዝተከተሎ ግጉይ አካይዳን ፖለቲካዊ ሕምስምስ ክህሉ በመስሩሕን ክገሃድ አይካለን በፍላይ አብዚ ዘለናዮ ወቅቲ አበላሊ እቶም ዝጸንሑ ንስምምዕ ፕሪቶሪያ ዝጻው ተግባራት ካልኦት ሓደሽ ጥሕሰታት በመንግስት ኢትዮጵያ እና ተፈጸመ ይርከብ መሰረት አንቀጽ 3 ስምምዕ ፕሪቶሪያ ሓዲኡ ተዋዓሊ ወገን እትኻለ ወገን በቀጥታ ይኹን ተዘዋዋሪ ናይ ዘይምጥቃዕ ጉቡእ ኣለዎም ናይ ተጻብኦ ስራሕቲ ፕሮፓጋንዳን ሚዲያን ክልኩላትዮም እዞም ግልጺ ጉቡኣት በመጥሓስ መንግስት ኢትዮጵያ ንሃለዋት ትግራይ ዝፈታተን ኩነታት ክፈጥር ምስራሕ ካብ ጅምር ነውሕዋን ኣቁፂራሎም ዓቐነ ዘይብሉ ሃፍቲ ኣፍሲሱ ይረባረበሎም እዚ ከም ዘለዎ ኮይኑ መንግስት ኢትዮጵያ ሕዝውን ንመንፈስን ትሕስቶን ስምምዕ ዶም መባል ተጻብኦ ንጎኒ ብምግዳፍ ተዓልቲ ወገናት ብልዝብን ብምርዳን ብዝበጽሕዎ ናይ ሓባር ስምምዕ ዘይኮነስ ኣግባብነት ብዘይብሎም ሕግታት ኣዋጅ 359 ዝባር 1995 ደንቢ 533 ዝባር 2015 በይኑ ከም ድላዩ እናወሰነ ንምኻድ እናሰርሐ ይርከብ መሰረት አንቀጽ 10 ስምምዕ ፕሪቶሪያ ጊዜያዊ ምምሕዳር ትግራይ ብልዝብ ሕወሓትን መንግስት ኢትዮጵያን ይጣየሽ ስለዝኾነ ኣብ ትግራይ ዝተጣየሸ ጊዜያዊ ምምሕዳር ውጽኢት ስምምዕ ፕሪቶሪያ እምበር ጉዳይ ቤና ውሳነ መንግስት ኢትዮጵያ ይኮነን እንተኾነ ግን ነዚ ዝጥሕስ ቁልዕ ምንቅስቃስ ይግበረሎም ኣብ ዝሓለፈ እዋናት መንግስት ኢትዮጵያን ሕወሓትን ኣብ ዝነበሮም ርክባት ሕወሓት ኣብ ጊዜያዊ ምምሕዳር ዝጸንሐ ፕሬዝደንት ምልዓሉ ሲዒቡ ኣተኻኽኡ ዝምልከት ተዘራራቢ እዩ በዘቢሉውን ክሳብ ሕዚ ዘሎ ኣፈጻጽማ ጊዜያዊ ምምሕዳር ብምግምጋም ፕሬዝደንት ጊዜያዊ ምምሕዳር ንምቕያር ኣብ ስምምዕ ተበጺሑ ስለዝኾነ ድማ ጀነራል ታደሰ ወረደ ፕሬዝደንት ንኽኸውን ማእከላይ ኮሚቴ ሕወሓት ወሲኑ ብወገን መንግስት ኢትዮጵያውን ተቐባልነት ረኺቡ እዩ ይኹን ደኣምበር ነቲ ስምምዕ ንጎኒ ብምግዳፍ በቤት ጽሕፈት ቀዳማይ ሚኒስተር ዝተወዝዐ ጻውዒት ጥቆማ ፕሬዝደንት ናይ ምሻም ስልጣን ናይ ቀዳማይ ሚኒስተር ቤና ውሳነ ዘምስልን ስምምዕ ፕሪቶሪያ ዝጥሕስን ኣካይዳ ስለዝኾነ ተቐባልነት የብሉን ህዝቢ ትግራይ ብሰንኪ ጽንተታዊ ኩናት ዝበጽሖ ማሰይቲ ንኽክሓስ ጻዕሪ ኣብ ክንዲ ምግባር ከም ነዳዲ ዝበሉ ብመንግስት ኢትዮጵያ ዝመሓደሩ ወሰንቲ ሸቐጣት ከያቱ ብምኽልካል ኣብ ትግራይ ዝካይድ ናይ ህይወት ምድሓንን ዝርከብዎም ስራሕትን ጠጠው ክብሉ ብምግባር ብህይወትን ናብራን ተጋሩ ምጽዋት ቀጽኢሎም ከምዚ ዝኣመሰሉ ኢሰብኣዊ ተግባራት ንስምምዕ ፕሪቶሪያ ጥራሕ ዘይኮነስ ንዓለም ለኻዊ ሕግታት ዝጻብኡ ኣዝዮም ኣነወርቲ ጸረ ደቂ ሰባት ዝኾኑን ብገበን ምጽናት ዝሕትቱን ተግባራት እዮም بتوسخي سلام حزبي زحمسوم سفحتي منقسقاسات يغبرلو سلام عقيبم واغان نخافولو زلو بالحي مخاتا زخونو سراويت التግራይን አመራርሑን በብዕራይ ወለደ በትካላት መንግስት ኢትዮጵያ ይውንጀለለው ህወሓት ደጋጊሙ እናገለጾ ከም ዝመጸም እቲ ትኩረት ኣብ መፍጻም ቀንድ ትሕሶታት ስምምዕ ፕሪቶሪያ ማለትውን ኣብ ትሕቲ ወራር መቀጸልታ ጽንተት ዝኾኑ ማለያ ዘይብሎም ግፍዕታት ዝፍጸመሉ ዘሎ ህዝብ ትግራይ ሓራን ክወጽእ ናብራ ሓሰረ መከራ ዝደፍኡ ዘለውን ብሕጽረት መሰረታዊ ንወድሰብ ክቀርቡ ዝግብኦም ጠለባት አደዳሞት ሕማምን ስቅያትን ዝኾኑ ዘለዎም ካብ መንባብሮም መረበቶምን ዝተፈናቀሉ ዝተሰደቱን ዜጋታት ናብ መረበቶም ክምለሱ ክገበር ላላውነት ትግራይ ክረጋገጽ ፍትሕን ተሓታትነትን ክነግስ ተፈላለዩ ጉዳት ዝበጽሖም ክከሓሱ ስራሕቲ ሕዌትን ዳግመ ህንጸትን ክሳለጥ ኣብ ትግራይ ዝተመረጸ መንግስቲ ክህሉ ርብርብ ክግበርን ተዛመድቲ ተግባራት መሰረት እትስምምዕ ክፍጸሙን ደጊሙ ደጋጊሙ ይጽውዕ መንግስቲ ኢትዮጵያ ብግልጽ ይራኣዩ ካብ ዘለውን ንህዝቢ ጉዳት ዝኾኑን ሃወኽትን ጎንጺ ፈጠርትን ተግባራቱ ተቆጢቡ ዘላቀ ሰላምን ሓበራዊ ረብሓን ኣብ ዘረጋግ
ዘረጋግጹ ተግባራት ከተኩር ጻውዒትና ንቀርብ ስምምዕ ፕሪቶሪያ ዝፍጸም ብዘተን ምርዳእን ክልቲኦም ፈረምቲ ወገናት ስለዝኾነ ቢናዊ ውሳነታት ደው ክብሉ ደጊምና ነፍለጥ ንዝምልከቶ ኩሉ ሕዝውን ከመትማሊ ሕርያና ሰላምን ልምዓትን ምዃኑም ካብዚ ቁሉዕን ጠቃምን መንገዲ ንዘይምውፃእ ዝከኣለና ኩሉ ከም እንገብር ክነረጋግጽ ንደሊ ዘለዓለማዊ ክብርን ሞገስን ንስዋዕትና መጋቢት 17 2017 ዓ.ም መቐለም حيلتات البرهان كارتوم مولن تقصاصيرم وتادراوي مراحي السودان جنرال عبد الفتاح البرهان اب اهغراوي معرفو نفرتي اتا ختمه دحري معلابوم اب كارتوم ناب زركب بيت منغستي بريزيدنت بصيحوم البرهان بزغلطو وتادرات تخبيبوم اتا ملكت سلطانن لعلاونتن زخونه رئيس كتما كاب حيلتات دعم سرع عراك كم زوصت ابسيروم كارتوم ناصايا تفصمه يلوم كوينات حد سودان كاب زجمر اب بيت منغستي اغرو كنبر دحري 2 عامت فلامايو مخانو يغمت دعم سرعي اتا رئيس كتما مستقصاصرا اتي بوتادراو حيلي زمرح منغستي نابتا اب زوبا قيح بحر تركب بورت سودان كجعز يو تجديدهم أقدموا حد عزازي سراويت نبي بي سي أبزها وحبريتا سراويتو نتي معرفو نفرتي مول بمول كمستقطات أورون أبموداتا نايتا معلت الدمام نقولهم والتادرات دعم سرع كسرارقوم مخانو فكيرونيروم اتي سراويت بعربين بيت منغستي بريزيدنت داغماي كابز حزن أب تحتي دعم سرع نزنبرا تكالات تهاجر كابز قطاطر ندحر قلطوف من قسقاس يكايدلهم اتي كينات أب ميازيا 2023 كابز جمر دعم سرع نمبز حتو كفال كارتوم تقطاطير ويو صنيحوم عبد ملا هاجر امايت اشحت سبات تقتيلهم مليونات دما كاب بيتهم كهادمو تجديدهم وهابي قال سراويت كم زحبرهم السراويت نسلستين كتماتات عباي كارتوم زرخب اب لعلي ربع عباي زتهانصو كلهم دلدلات كم زملسو حبيرو بتوسخي اب دو كارتوم اردي نايت بوجلم زنبره اب جبل اوليا زركب وتادراو معسكر داغماي تقطاطيروم نبرتي نايت خبابي حلتات دعم سرع ناب دوب غصم يملسو كم زلو ابز سومنزي كحبرو قنيم يوم እዚ ድማ ናብቲ እንኮ ዝተረፎም መውጽኢ ናብ መንገዲ جبل اوليا غصم مقنعهم يملكت سراويت السودان بدرون زلعلوم عسائل سبات بالعلي اتي دلدل الناسغرو يري بي بي سي اتوم سبات من مخانم كرغاغص اكو انت زي كعالم سراويت السودان جن كاب كارتوم زهادمو ابالات دعم سرعي مخانم يو زغلص اب محبراوي مرخبتات استزرغحو فيديوتات اب ماخلاي كارتوم جلسبات اتي مبزحتهم ارمنيلوم زصوعهم ابالات دعم سرعي موصኦም حاغوسهم እናገለጹ يري اتوم كاب كارتوم كوصو زيدليو ወይ ዘይከአሉ ሰባት እቶም አባላት ዳዕመ ሰርዒ ናብ አባይቶም ብምእታው ከቢድ ራስያ ከም ዘካይዱ ይሕብሩ ሕብራት ሃገራት ከም ዝገለጹ ብሰንኪ ራስያ መደብር ዕዳጋታትን ረዲኤት ካቱ ብዘይ ምኻሉን ካርቱም ካፕተን ናብ ደረጃ ዓጸቦ ዝወደቃ ከተማ ከም ዝኾነት ይሕብሩ ጉጅለ ሰብአዊ መሰላቱን ጾታው ዓመጽን ካልእ ግህሰትን ሰኒደመሎም ክልቲኦም ወገናት ሰላማውያን ሰባት ኣብ ዝርከቦም ከባብታት ደብዳብ ብምክያዶም ክኽሰሱ ጸኒሖም እዮም ኣብ መጀመርታ ናይ ሶሙን ሓይል ኣየር ኣብ ሓደ ዕዳጋ ቦምብታት ከም ዝዕለበን ብዓሰርታት ዝቁጸሩ ሰላማውያን ሰባት ከም ዝተቀተሉን ናይ ዓይን መስኻኽር ገሊጾም ዳግም መሓዝ ካርቱም ንሰራዊት ሱዳን ዓብይ ዓወት ኮይኑም ኣብቲ ዝቀጽል ዘሎ ኩናት ስትራቴጂካዊ ጸብለልታ ክህቦ ይኽእል እዩ እቲ ኩናት ግን ምዝዛም ኣዝዩ ርሑቕ እዩ ዘሎ ዳዕመ ሰርዒ ዛጊድ ዳርጋ ንመላእ ዞባ ዳርፉር ሒዘሎ ክልቲኦም ወገናት ብሓይልታት ግዳም ዝድገፉ ኮይኖም ክፍትኑ ዝጸንሑ ኣህግራውያን ዓለማውያን ጻዕርታት ሰላም ኩላቶም ፈሽሎም እዮም ምባርከ ዝኸበርኩም ተኸታተልቲ መደፊሎም ዕለታዊ ዜና ትንታነ ክሳብ ሕዚ ክተድምጹም ጸናሕኩም ይመስሉ ነይሮም ሰላም